ኣይኮነን ናይ ተልመዴን መጻወቲ፣ ፍርቁ ደም እዩ እዚ ትርእዮ ርስቲ። ስለ ባሕሪ፣ ስለ ዋናነት ባሕሪ፣ ኣእላፍ ቀያሕቲ ኣለዉ ኣብ ውሽጢ እዚ ባሕሪ። እንካ ዝበልዎ ዕድመ ንእስነቶም፣ ቃል ኪዳን ዋንነት ሂቡ ዝሓቖፎም። ተዓጽመ ኣብቲ ሽዳ፣ ሽዳ ኣብቲ ባሕሪ፣ ከምኡ እዩ ሰንሰለት ኤርትራዊ ምስዚ ባሕሪ። ምስጢር ጽሩይ ርስቲ ካብ ናብ ተሳጋሪ፣ ዋናነት መዋእል ታሪኽ መናበሪ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ብዛዕባ ጉዳይ ቀይሕ ባሕሪ ነዚ መራኸቢ ብዙሃን ናይ ሕብረተሰብና ዝለዓለ ጽልዋ ገይሩሉ ኣብ ዘሎ ኩነታት፣ ብርግጽ ድሕርቲ መግለጺ ናይ ኣቢ፣ ድሒሩ ድማ በቲ ብዝተፈላለየ ወገን ናይ ፕሮፓጋንዳ ካድረታት ናይ ኣቢ ሓደ ኮኦርዲኔት ዝኾነ ዓቢ ድፍኢት፣ ሓንሳብ ብታሪኽ፣ ሓንሳብ ብጂኦፖለቲካ፣ ሓንሳብ ብቁጠባ፣ ሓንሳብ ብስትራተጂ፣ ብዝተፈላለየ መንገዲ እናደፋፋእካ ጉዳይ ባሕሪ ክዝረበሉ ቀንዩ። መንግስቲ ኤርትራ ሕጽር ዝበለ ጽፉፍ መልሲ ሂቡ ነይሩ እዩ። ግን ምስቲ ሃልኪ ወይ ከዓ ሓበሬታ ብመንገዲ መንግስቲ ኢትዮጵያ ዝወፅእ ዘሎ ወይ ከዓ ካብ ኢትዮጵያውያን ዝወፅእ ዘሎ ክመጣጠር ዝኽእል ኣይኮነን። በቲ ኮይኑ በቲ ግን ሓደ ግብረ መልሲ የድሊ ነይሩ። ኣብዚ እዋን እዚ ንቀይሕ ባሕሪ ብዝለዓለ ኣምባሳደር ናይቲ ቀይሕ ባሕሪ ኮይኑ ክሰርሕ ዝቐነየ ዝፀንሐ እንተኮይኑ ድማ ብወገን ኤርትራ ማለት እዩ ኣወል ስዒድ እዩ ክኸውን። ስለዚ ኣወል ስዒድ ስራሓቱ ኣዝዩ ፍሉያት፣ ከምታ ኣብ መእተዊ ንድራናያ ግጥሚ ኣዝያ ገላፂት፣ ነቲ ባሕሪ ዕምቆት ናቱ ተራ ባሕሪ ከም ዘይኮነ፣ ኩሉ ሰብ ባሕሪ ኣለዎ። ኣብ ናይ ኤርትራ ባሕሪ ግን ብፍሉይ ዝተኸፍለ ዋጋ ነቲ ባሕሪ ንባዕሉ፣ ነቲ መሬት ብዙሕ ዋጋ እንዲ ተኸፊልሉ፣ ነቲ ባሕሪ ድማ ብፍሉይ ከምታ ክገልጻ ጸንሐ ኣሽሓት ሰባት ዝወድቑሉ ከም ምዃኑ፣ ባሕሪ ክወስድ እየ ክብል ከሎ ሓደ ኣካል ንኤርትራውያን ክሳብ ክንደይ ከቢድ ዘረባ ምዃኑ፣ ይግበሮ ኣይግበሮ ብዘየገድስ፣ ዋላ እቲ ዘረባ እውን እንተኾነ ክሳብ ክንደይ ከቢድ ምዃኑ ንጹር እዩ። ስለዚ ነቲ ኩነታት ተመልኪቱ ነቲ መንግስቲ ኤርትራ ሓጺር መልሲ ሂቡ ነይሩ። ኣወል ስዒድ ግን ሓንቲ ሰፋሕ መብርሂ ይብሎ፣ ዕምቆት ዘለዋ፣ ፍልጠት ዘለዋ፣ ኩላ ክንሪኣ ኣይንኽእልን ኢና። ትማሊ እያ ወሪዳ፣ ኣበይ ወሪዳ ኣላ? ምናልባት ንዘይረኣኹማ፣ ምሉእ ትሕዝቶ ኣብ ህድሞና ትብል ቻነል ወሪዳ፣ ኣብ ውሽጢ 19 ሰዓት ምስ ገበረት እየ ሪያክት ዝገብር ዘለኹ። ከባቢ 144,000 ሰባት ሪኦም ኣለዉ። 2,900 ሪያክት ገይሮምላ ኣለዉ ወይ ኮሜንት ገይሮም ኣለዉ። ኬድኩም ራእይዋ ኣብኡ። ኣነ ሕልፍ ሕልፍ እናበልኩ ክሪኣ እየ። እታ ገለ ገለ ክፋላት ካብታ ቪድዮ ክንርኢ ክንፍትን ኢና። ንሱ ድማ ቀንዲ ዕላማ ነታ ቪድዮ ርእይቶ ኣለና ኣብታ ቪድዮ፣ ካልኣይ ድማ ሕቶ ኣለኒ ናብ ኣወል፣ ምናልባት ኣብ ዝመጽእ ቪድዮታቱ ገይሩልና ክመጽእ ዝደልዮ ማለት እዩ። ስለዚ ላይክ ግበሩ፣ ሰፖርት ግበሩ። መጀመርያ እስከ ንጀምር። ብኸመይ ትጅምር እታ ቪድዮ? ዋላ በጀማምራ እያ ተገርም ኮይና ረኺበያ። So ህድሞና ኢንተርቴይንመንት። So ህድእ ብዝበለ ነዚ ኮንኩን ንነዊሕ እዋን ስቕታ ነይሩ። What's happening? ድምፂ ድዩ ኣብዩ ደሎ? እንታይ ተበላሹ ድዩ? ገለ ኢለ ግን I think ምስቲ ዝቐነይዎ ትም ኢሎሞ ዝቐነዩ ንዑ ከንፀባርቑ ዝፈተኑ ይመሲልኒ። It's really interesting። ነቲ ባሕሪ ከምዚ ኢልና ክንሪኦ ከለና ድማ ንመብዛሕትና ደስ ከም ዝብለና ፍሉጥ እዩ፣ ዋላ እኳ ኣይንኺዶ። So let's start በቲ ናቱ መልእኽቲ ከመይ ገይሩ ጀሚርዋ፣ ብሉፅ ሲነማ፣ ናይ ሲነማ ኣቀዳድሓ ከም ዘለዋን፣ ያ። ኣለኹ። ጽባሕ ንግሆ እውን ክምለስ እየ። ሓይለይ ኣኪበ 6 ሚልዮን ሰራዊት ክእክብ እየ፣ ዋላ 100 ሚልዮን ሰራዊት ከማን ክእክብ እየ፣ ድሕሪ 10 ወለዶ ድሕሪኡ ክምለሱ እየ ዝብል ዘረባታት ኣሎ። የቀይ ባህር ጉዳይ በደንብ ንግግር ያስፈልጋል። ካብቶም ኣብኡ ዝነበሩ ልኡኻት ናይ ደርጊ ዝወፅእ ዝነበረ ዘረባታት፣ እወ፣ ኣብዚ በፂሕኩሞ ዘለኹም ደረጃ ካብ ኤርትራ ከተውፁና ከም ትኽእሉ ፍሉጥ እዩ፣ ግን እቲ ጉዳይ ኣብኡ ተወዲኡ ማለት ኣይኮነን። የቀይ ባህር ጉዳይ በደንብ ንግግር ያስፈልጋል። በቲ ሓደ ወገን ዝበልናኩም ተቐበሉ፣ ጽባሕ ንግሆ ናይ ምእማእኩምን ዋላ ተውጻኹምና ከማን ተመሊስና ከነትዕበኩም ኢና ብኹናት። የቀይ ባህር ጉዳይ በደንብ ንግግር ያስፈልጋል። ብሓፈሻዊ ኣተሓሳስባ እንድሕር ጸኒሖም ኣብ ስልጣን ቀጻሊ ኹናት ክእውጁ ምዃኖም ዘጠራጥር ነገር ኣይኮነን። ስለዚ ታሪክ እዩ ዝድገም ዘሎ፣ ትሪእዎ ኣለኹም ምሽ? ትማል ትማል ዝብልዎ ዝነበሩ ሎሚ ይድገም ኣሎ። ጉዳይ ናይ ኢትዮጵያ ጉዳይ ታሪክ ዘይኮነ እቲ ታሪኽ ኣብ ህያው ኩነታት ንነብሮ ዘለና ኩነታት ኢና ንርኢ ዘለና። ስለዚ ጉዳይ ናይ ኢትዮጵያ ንነፍሲ ወከፍ ኤርትራዊ ንጹር ክኸውን ኣሎ። እቲ ዝዓበየ ትረት ወይ ከዓ ጸገም ወይ ከዓ ስግኣት ናይ ኤርትራ ብወገን ደቡብ ካብ ኢትዮጵያ ዝመጽእ ጥራይ ክኸውን ዝኽእል። እቲ ካልእ ብመሰረቱ ክትሪኦ ከለኻ ምናልባት ናይ ፖለቲካዊ ሃልኪ ክኸውን ይኽእል እዩ፣ ግን ናይ ዶብ ጸገም ወይ ምስ ካልእ ንሽተይ ንሽተይ እንተዘይኮይኑ ክሳዕ ክንዱ ጸገም የብልናን። ኢቭን እቲ ወገን ጅቡቲ ዝግበር ዝነበረ ናይ ዶብ እውን እንተኾነ ብዓብዩ ስራሕ ናይ ኢትዮጵያ ከም ዝነበረ ደሓን ኣብ ካልእ ግዜ ቪድዮ ከቕርበልኩም እየ። ካብቲ ምስጢራዊ ቪድዮታት ዝወፅእ ኣሎ፣ ንዑ ከቕርበልኩም እየ። ንሎሚ ግን ኣብዛ ናይ ኣወል ኢና ክንሰምዖ ኢና ሕጂ። እዛ ቪድዮ ፈጣሪ ክልተ ግዜ ካብ ምዝራብ ኣድሕነኒ ኢለ እየ ክጅምራ። ምኽንያቱ ካብዚ ንታሕቲ ዘሎ ኩሉ ውልቃዊ ትንታነ ይኸውን። ስለዚ ኣብዚኣ እያ ትጅምርታ ናተይ ርእይቶ። ከምዚ ዓይነት ውልቃዊ ርእይቶ ክትህብ ትኽእል ተኮይንካ ኣብ ኤርትራ ተስፋ ኣለዋ። ዘሎ ጌጋ ናተይ ጌጋ እዩ። ጽቡቕ እንተኾይኑ ድማ ዘድልየኩም ኣልዕልሉ። ብቐንዱ ነዚ ከዳሉ ዝገበረኒ ግን ህዝበይ ብበራሪ ወረ ከይሻቐል ምሁራት ታሪኽን ፖለቲካን ተወኪሰ ቅሰን ንምባል ዝኣክል እዩ። ጉዳይ ቀይሕ ባሕሪ ንምንታይ ኣብዚ ሰዓት ክለዓል ተደልዩ ኢልና ንጀምር። ከም ዝፍለጥ ኣብ ኢትዮጵያ ኪኖት በብመዓልቱ ዝቀያየር ዘሎ ፖለቲካዊ ክስተት ኣብ ጉዳይ ቀይሕ ባሕሪ ሓሓሊፉ ተኹታኹ ኣሰራት ዘለዎ መግለጺታት ክወፅእ ጸኒሑን ኣሎን። እዚ ሕጂ ብቐዳማይ ሚኒስተር ኢትዮጵያ ዝወፀ መግለጺ ኸኣ ንታሪኻዊ ሓቅታት ክልቲኡ ህዝብታት ዝጎስ ፍጻሜ እዩ። ኣቐዲሙ እውን ንሕቶ ናጽነት ኤርትራ ዋጋ ዕዳጋ ዘእቱ መግለጺ ብመገዲ ኣፈኛ ሚኒስትሪ ጉዳያት ወጻኢ ኢትዮጵያ ነበር ኣምባሳደር ዲና ሙፍቲ ተሰሚዑ ምንባሩ ይዝከር። ህዝቢ ኤርትራ ነቲ ብኸቢድ ዋጋ ዘምጽኦ ናጽነቱ ኣንፈቱ ንምጭዋይ ዝተገብረ ሃቐናን ኣብ ግዜኡ ግቡእ ዝኾነ ምላሽ ረኺቡ ምህጣሙ ይርሳዕን። ካብኡ ዘይፍለ መግለጺ ሕጂ ብርእሲ መሪሕነት ሰልፊ ብልጽግና ከም መፈተኒ ተጻዋርነት ኤርትራ ካልእ ድምፂ ተሰሚዑ ኣሎ። ዕላማታትን ዝርዝራትን እቲ ዝቐረበ መግለጺ ከምዚ እዩ። ሓዝ ወዲ ሓወቦይ። ኣብ መድረኽ ዘሎ ጉዳይ። ያ፣ I think ኣወል ፕሮዲውሰር እዩ፣ ማለት ብዙሕ ታለንት ዘለዎ ሰብ ምዃኑ ንጹር እዩ። ግን ነቲ ኩነታት ድማ ኣብዚ እዋን እዚ ብዘይ ቃል ዓለም እቲ ዝበለጸ ኮሚኒኬተር ነቲ ናይ ኤርትራ ኩነታት ኣንቢቡ ነዚ ህዝቢ ኣብ ደገ ዘሎ ብዝበለጸ መንገዲ ሓበሬታ ክህብ ዝኽእል ሰብ እንተሎ ኣወል ስዒድ እዩ። ስለዚ I really hope በዚ ዘለዎ ንክቕፅል ናይ ሆፕ ብዙሕ ጸጋ ሪሶርስስ ኣብ ልዕሊ ኣብ ትሕቲኡ ዝህልው ቲም ክህልው፣ ምኽንያቱ ሪሊ ነቲ ሰብ ብትኽክል ሓበሬታ ክህብ ዝኽእል ብቅዓት ዘለዎ ሰብ ኮይኑ ረኺበዮ። ልዕሊ ኩሉ ድማ I think ኣብ መንግስቲ እንታይ ጽፍሒ ኣለዎ ኣይፈልጥን እየ፣ but that would be ከምዚኦም ዓይነት መንእሰያት ኣብ ውሽጢ ዓዲ ምህላዎም ተስፋ ዝህብ እዩ። ዝኾነ ተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እዩ ዝብል። ከም ዝፍለጥ ኢትዮጵያ መሳኹቲ ባሕሪ ትረኽበሉ መገዲ ሃሰው ትብል ከም ዘላ ኣብ ዝተፈላለዩ ኣጋጣሚታት ላዕለዎት ሓለፍቲ ኢትዮጵያ ክገልጹ ጸኒሖም ኣለዉ። ኣቐዲሙ እውን ቀዳማይ ሚኒስተር ኢትዮጵያ ኣብ 27 ሓምለ 2023 ምስ ኣውፈርትን ነጋዶን ኣብ ዘካየዶ ዋዕላ ኣገዳስነት ወደባት ቁጠባዊ ዕቤት ኢትዮጵያ ምጥቃሱ ይርሳዕን። ኣብቲ ዝተኻየደ ኣኼባ ቀዳማይ ሚኒስተር ሃገሩ ንቐረብ ኣገልግሎት ወደብ ትኸፍሎ ዘላ ዋጋ ኣዝዩ ከም ዘየዋፅእ ብምግላጽ፣ ነዚ ንምውሓስ እውን ብዲፕሎማስያዊ መገዲ ኣድላይ ዝኾነ ስራሕ ከም ዘካይድን ምስ መንግስቲ ኤርትራ፣ ጅቡቲ፣ ሶማል ኣብዚ ጉዳይ ዘተኮረ ዝርርብ ከም ዝገብር ምግላጹ ይዝከር። ከም መቐጸልታ ናይዚ መግለጺ ቀዳማይ ሚኒስተር ኢትዮጵያ ብ14 ጥቅምቲ 2023 ምስ ኣባላት ፓርላማ ኣብ ዘካየዶ ብናይ ማይ ፍልስፍና ጀሚሩ ብናይ ጂኦግራፍ ጌጋ ዝተዛዘመ ርክብ ኣብ ጉዳይ ቀይሕ ባሕሪ ዘተኮረ መዛረቢ ኮይኑ ዘሎ ዛዕባ እዩ። ኣብቲ ዘካየዶ ኣኼባ ብመጀመርያ ሊቃውንቲ ኣኪቡ ከብቅዕ በታ ኣብ ሻብዓይ ክፍሊ መምህር ምንያ ዝመሃራና ማይን ጥቕሙን ኣገዳስነቱን ኣብ ዕለታዊ ህይወት ወዲ ሰብ ብስነ ፍልጠታዊ መዳይ ዝብል እዩ ክምስጥ ፈቲኑ። በዓለም ላይ ያሉ ሳይንቲስቶች ውሃን ለማወቅ የሚጥሩ እንጂ ውሃን አውቆ ከምቲ So መጀመርያ ካብቲ ናይ ኣወል መልሲ ክሪኦ ከለኹ ሓደ ነቲ ዕንደራ ብወገን ኢትዮጵያ ዝነበረ ዝኾነ ይኹን መልሲ ብኤርትራ ዝመጽእ ስለ ዘይነበረ ክኸውን ይኽእል እዩ ዝብል እምነት ኣለኒ። ኣብ ደገ ዘለና ኤርትራውያን ቀሊል ድምፂ ኣይኮነን ዘለና፣ ብዝተፈላለየ መንገዲ ድምፂ ኣለና እዩ። ኣብ ዩቱብ እንህቦ ግብረ መልሲ ድዩ፣ ቪድዮታት ብንሰርሖ ድዩ፣ ካልእ ድማ ኣብቲ ቪድዮታት ዝገብርዎ ብንህቦ መልሲ ይበፅሖም እዩ ብቐጥታ። ግን ካብ ኤርትራ ዝወፅእ መልሲ ብዘይምህላዉ ደረጃ ተፃዋርነት ናይቲ ህዝቢ ከመይ ክኸውን ይኸውን ኢሎም ከምዚ ዕምቆት ናይ ማይ ቀስ እናበልካ ትፍትኖ ከምኡ ዓይነት ፈተናታትን ህቀናታትን ክኸውን ከም ዝኽእል ርዱእ እዩ። ብኻልእ መንገዲ ክትሪኦ ከለኻ ድማ ሓንቲ ምናልባት ኣወል ገለ ካብተን ሕቶታት ክሓቶ ዝደሊ፣ ህዝቢ ኤርትራ ኣብቲ ኣቢ ኣብ ዝመፀሉ ዝነበረ ብክፉት ልቢ ብምሉእ ተስፋ ከም ዝተቐበሎ ኣብቲ ቪድዮታት ክትርእዮ ትኽእል። እንታይ ይስምዖ ይህሉ ኸውን ኣብዚ እዋን እዚ? ምናልባት ነዚኣ ኣብ ካልእ ቪድዮ ክገልፀልና፣ ምክንያቱ መብዛሕትኡ እቲ መንእሰይ ነቲ ቅድሚ ሕጂ ዘጋጠመ ታሪክ ፅቡቅ ከይዝክሮ ይኽእል እዩ። ናይ ኣቢ ኩነታት ግን ኣብ ቅድሚ ዓይኑ ዝተኸፈተ ኩነታት ከም ምዃኑ መጠን እንታይ ተሰሚዕዎ ይኸውን? ግብረ መልሲ ክንግምቶ ንኽእል ኢና። ካብኣቶም ከምፅኣልና ድማ ተስፋ ንገብር። እቲ ጉዳይ ሓፅቢ ኣባይ ዝግበር ዘሎ ዝርርብ ተመሳሳሊ ዕላማ ዘለዎ ዝርርብ ከዓ ኣብ ጉዳይ ቀይሕ ባሕሪ ክትግበር ከም ዝኽእል ይገልጽ። ቅድሚ ሕጂ ብጉዳይ ቀይሕ ባሕሪ ልዒልካ ምዝራብ ከም ነውሪ እዩ ክረአ ጸኒሑ ኢሉ ይቕጽል። ከምዚ ዝበለ ኣካይዳ ቅቡል ኣይኮነን። ኣብ ጉዳይ ቀይሕ ባሕሪ ቀጻሊ ዝኾነ ዝርርብ ምክያድ ኣገዳሲ ይገብሮ፣ ዋላ እውን ብደረጃ ፓርላማ ሓደ ካብቲ ዘይዝረበሉ ርእስቲ እዩ ነይሩ ክብል ይጠቅስ። ብተወሳኺ ናይ ኢትዮጵያ መሰል ብዛዕባ ምህላው መስኮት ባሕሪ ብታሪክ፣ ጂኦግራፍ፣ ቁጠባውን ብሔራውን ጉዳያት መሰረት ዝገበረ ስምምዓት ምንባሩ ብምጥቃስ፣ ነዚ ተገይሩ ዝነበረ ስምምዓት ግቡእ ዝሳ ናብ 150 ሚልዮን ክብ ክብል ምዃኑ ብምግላጽ፣ ክንድዚ ብዝሒ ዘለዎ ህዝቢ ሒዝካ ኣገዳስነት ወደብ ዕዙዝ ይገብሮ ብምባል፣ ኣገዳስነት ናይዚ ጉዳይ ኣብ ግምት ብምእታው ቀጻሊ ዝርርብ ከም ዘድሊ ገሊጹ። ኣብ ዓለም 44 ሃገራት መሳኹቲ ባሕሪ ዘይብለን ክህልዋ እንከለዋ፣ ካብዚአን ኣብ ኣፍሪቃ 16 ሃገራት ይርከበን። ይኹን እምበር መጠን ብዝሒ ህዝቢ ናይዘን ሃገራት ምስ ኢትዮጵያ ክመዓራረ ከም ዘይክእልን በዚ መንፅር ሕቶ መስኮት ባሕሪ ንኢትዮጵያ ወሳኒ ምዃኑ ከረድእ ፍትን። ቀጺሉ ሓፅቢ ኣባይ፣ መገዲ ኣየር ኢትዮጵያ፣ ኢትዮ ቴሌኮም ዝኣመሰሉ ዓበይቲ ትካላት ብርኪ ብምእታው ሓበራዊ ጥቕሚ ኣብ ዘለዎ ጉዳይ ሓቢርካ ከም ዝስራሕ፣ ኢትዮጵያ ድማ ከም መልሰ ግብሪ ናይ ዝተጠቃምነት ወደባት ክወሓሰላ ዝብል ሓሳብ የልዕል። ኣብዚ ጉዳይ ዝኾነ ስምምዕ ምስ ዘይህሉ ግን ኢትዮጵያ ናይ ጂኦግራፍ ፕሪዝነር፣ ናይ ጂኦግራፍ እስርቲ ኮይና ክትከይድ ከም ዘይትኽእል ምጉት። ኣብ መወዳእታ ኢትዮጵያ ክትጥቀመሎም ከም ኣማራፂ ሒዛቶም ዘላ ወደባት ሶማልያ፣ ጅቡቲ፣ ከምኡ እውን ወደባት ባፅዕን ዓሰብን ኣዶሊስን ምዃኑ ይእምት። ካልኦት ኣማራፂታት ድማ ይቕጽል። ቀዳማይ ብፌደሬሽን ወይ እውን ብኮንፌደሬሽን ናይ ምፅምባር፣ እዚ ብድሌት ዝትግበር ኮይኑ ምስ ዘሎ እዋናዊ ኣተሓሳስባ ኣብዚ ጉዳይ ዝኸይድ ኮይኑ ክብል ብምጥቃስ፣ ኣብ መንጎ ክልቲኡ ህዝብታት ዘሎ ብዙሓዊ ምትእስሳር ከም ነጥቢ ብምቕራብ ምጉት። ብኻልኣይ ደረጃ ዝቐርብ ምልውዋጥ ሓንቲ ካብዚአን፣ ካብ ገለ ካብተን ሕቶታት ናተይ፣ እቲ ዘረባ ናይ ኣወል ወላ ሓንቲ ቃል ትሰግር የብላን። ኣብ መንጎ ቁሩብ ኣስጊረልኩም ነይረ ንክቕልጥፍ ኢለ፣ ገሊኡ ክሕልፈ እየ ምንታን ኦሪጂናል ከይድኩም ካብታ ቻነል ክትሰምዕዋ ኢለ እናሕለፍኩ እየ ዘስማዓኩም ዘለኹ። So፣ ሓንቲ ካብተን ሕቶታት፣ ንኣወል ከቕርበሉ ዝደሊ ናይ ሆፕ ሪሊ ኣብ ምስ ግዜ ከይዱ ክምልሰልና። ኤርትራ ምስ ኣቢ ምስ ኢሳያስ ክራኸቡ ከለዉ ወይ ከዓ ኤርትራ ምስ ኢትዮጵያ ክራኸቡ ከለዉ ስምምዕ ተገይሩ ነይሩ። ንኣብነት ከም ኣብቲ ስምምዕ ኣቢ እንታይ ዝብል፣ ብናይ ኣባይ ፈለግ፣ ወይ ድማ ብኢትዮጵያን ኤርላይንስ ወይ እውን ቴሌኮም ኣብኡ ኢንቨስት ብምግባር ኣፍ ደገ ባሕሪ ዲል ክንገብር ንኽእል ኢና ዝብል ዘረባ ኣሎ። ኣብዚ እዚ ዘረባ እዚ ንስለ ዘረባ ድዩ ዝዛረቦ ዘሎ ወይስ ብትኽክል ምስ መንግስቲ ኤርትራ ተገይሩ እዩ? እቲ ዘረባ ተፈፂሙ ድዩ? ብዛዕባ እዚ ኸ፣ I mean፣ እዚስ ምስጢራዊ ሓበሬታ ክኾነ ይግባእኒ። ክልተ ሃገራት ዝገብሮ ስምምዕ ሲ ንህዝቢ ክንገር ንቡር እዩ፣ ኣብ ካልእ ሃገራት ማለት እዩ። ዋላ እኳ እቲ ካልእ ኮንፊደንሻል ሓበሬታ ብድሕሪት ክህልዎ ይኽእል እዩ፣ ግን እቲ ስምምዕ ዝብልዎ ዘሎ ሲ ተራ ዘረባ ድዩ ወይስ ኣጋጢሙ ነይሩ? እሞ ኸ እንተጋጢሙ ኸ መርገፂ ናይ መንግስቲ ኤርትራ እንታይ ኮን ኮይኑ ኸውን? I hope ነዚ ክምልሱ ዝኽእሉ ይህሉ ኸውን። ምክንያቱ ከም ህዝቢ ኤርትራ ክንፈልጦ ንደሊ ሓበሬታ እውን ኣሎ። ንኣብነት እቲ ኣቢ ዝኾነ ኣብ ኔጎሲዬሽንስ ወይ ከዓ ኣብ ጠረጴዛ ናይ ስምምዕ ክትመፅእ ከለኻ እንታይ ዝብል ሕጊ ኣሎ? ምናልባት ክንዲ ጎቦ ክትሓትት ትኽእል ኢኻ። ኣብ መወዳእታ ኣብቲ ስምምዕ ግን እንካን ሃባን ኢልካ ልክዕ ከምዛ ዕዳጋ 100 ኢልካ 15 ትብል፣ ኣቢ ክፅውዕ ከሎ ከምኡ ፀዊዑ ክኸውን ይኽእል እዩ። መንግስቲ ኤርትራ ከ እንታይ ነይሩ ናቱ ጠለባት ወይ እንታይ ይደሊ ነይሩ? ምናልባት ዋንነት ኣይንህብን ኢና፣ ኣብቲ ሽርክነት ግን እንታይ ነይሩ እሱ ክህቦ ዝኽእል፣ ስለምንታይ ክሰርሕ ዘይከኣለ? I would like to know። ነዚኣ ክንፈልጥ ደስ ዝብለና ብናትካ መንገዲ። I hope ነዚ ሓበሬታ ክትሰደልና ተስፋ ንገብር፣ ከምዚ ሕጂ ትገብሮ ዘለኻ። Thank you። ዋጥ መሬት ከምዚ ዝበለ ስጉምቲ ኣብ ዲፕሎማስያዊ ዓለም ልሙድ ምዃኑ ጠቒሱ፣ ኣብ መደምደምታ እቲ ኣኼባ ተጠቃምነት ወደባት ብዘሎ መሪሕነት ክወሓስ ምስ ዘይክእል፣ ዝመጽእ ወለዶ ግን ከውሕሶ ከም ዝኽእል ብምግላጽ፣ ካብቶም ኩሎም ባሕሪ ዝሓተቱ እሞ ማሳ ዝረኸበቶም መበል ክንደይ ምዃኑ ታሪኽ ከይገንጸለ ዘካየዳ ማይ ዝጠልቀየት ህውኽቲ ሰሚናሩ ዛዚሙ። ይኹን ናብ ሓደጋ ኣብ መድረኽ ዘሎ ጉዳይ ዝኾነ እንተኾነ ወትሩ ሃገረይ። ወትሩ ዝዓደይ ወትሩ ሃገረይ ሃገረይ ሃገረይ። ኣብ ጉዳይ ቀይሕ ባሕሪ ዝቐረቡ ነጥብታት ብመሰረቱ ንዋንነትን ተጠቃምነትን ቀይሕ ባሕሪ ዝገልጹ እዮም። እዞም ቀሪቦም ዘለዉ ስነ ሞጎት ብቐዳምነት ዝጥሕስዎ ዘለዉ ጉዳይ ግን መሬታዊ ሓድነትን ናጽነትን ሉዓላውነትን ኤርትራን ምዃኖም ክስመረሉ ዘለዎ ነጥቢ ኮይኑ በብደረጅኡ መልሲ ክወሃቦ ክእል እዩ። ክስመረሉ ዘለዎ ግን መግለጺኡ ጥሕሰት መሬታዊ ሓድነትን ናጽነትን ሉዓላውነትን ኤርትራ እዩ። መልሲ ክወሃቦ እንከሎ ሓደ ብቐዳምነት ዝተላዕለ ነጥቢ ኣገዳስነት ማይን ኣብ ቀጻሊ ዘሎ ተኽእሎታት ከም ምንጪ ናይ ዝተፈላለዩ ግጭታት ዝጠቅስ እዩ ነይሩ። ውሽጣዊ ጸጋታትካ ኣመዓራሪኻ ከም ምሕደራ ማይን ኣተዓቓቕቡን ዝብሉ ነጥብታት ብምክታት ክትሰርሓሉ ትኽእል ኢኻ። ካባኻ ወጻኢ ዝኾነ ባሕሪ ካብ መሬትካ ዘይፍልምን ብመሬትካ ዘይሓልፍን ማይን ኣልዒልካ ምዝራብ ግን ጽውጽዋይ፣ ጽውጽዋይ ብጽውጽዋይ ድማ ዘይብሱልን ረባሽን ጽውጽዋይ። ክልተ፣ ኣብ ዞባ ቀርኒ ኣፍሪቃ ዞባዊ ውህደት ምስ ዝፍጠር ብደረጃ ዓለም ቀሊል ዘይኮነ ሓይሊ ምኾነ ነይሩ። ነዚ ክውን ንምግባሩ ኣብዚ ዞባ ልዕሊ ዝኾነ ነገር ዝስራዕ ሰላም እዩ ዝብሉ መግለጺታት ምስ ቅኒት ዘዋደዶም ሓሳባት ዝገራጮ ኮይኑ፣ ንልኡላውነትን መሰላትን መዳወብቲ ሃገራት ኣብ ዋጋ ዕዳጋ እንዳእተኻ ንፖለቲካዊ ሃልኪ ዝዝረብ ጨለ ዘረባ፣ እልፊ ሰብ ቅኔን ኣውሎን ማሰን ተረካብ ዘረባ ናብ ዘለውሉ ምድረ ባሕሪ ናይ ቃላት ጭርጭር ብዙሕ ሳንቃ ዝወሃቦ ኣይኮነን። ንነገሩ ግን ንቐጽል ወዲ ሓወቦይ። ሰለስተ፣ ኣብ ጉዳይ ቀይሕ ባሕሪ ምዝርራብ ከም ነውሪ ክውሰድ የብሉን ዝብል መግለጺ እንታይ ዕላማ ዝገበረ እዩ? ቀይሕ ባሕሪ ዋና ዘለዎ ባሕሪ እዩ። ኣብ ትሕቲ መሪሕነት ሉዓላውያን መንግስታት ድማ ይመሓደር። ንህዝቢ ኢትዮጵያ ብዘይተጨበጠን መስመሩ ብዝሰሓተን ማእዝን ንጥቕሚ ፖለቲካዊ ረብሓታትካ ከተንብሮ ቅቡል ኣይኮነን። ዝሓለፉ ስርዓታት ኢትዮጵያ ኣብ ዕርበተ ስልጣኖም፣ ክደግማ እየ፣ ኣብ ዕርበተ ስልጣኖም ዘተንስእዎ ጉዳይ እንተልዩ ጉዳይ ቀይሕ ባሕሪ እዩ። ብዓንደ ርእሱ ተጠቃምነት ናይዘን ወደባት በቲ ኣብ መንጎ ክልቲኡ መንግስታት ዝብጻሕ ስምምዕ ስለ ዝትግበር ጸገም ዘለዎ ኣይኮነን። ንህዝቢ ኢትዮጵያ ንምድንጋር ናይ ምዝርራብ መድረኽ የድሊ ዝብል ግን ትርጉም የብሉን። ዝሓለፈ ስርዓት ቀይሕ ባሕሪ ብሓይሊ ንምትሓዙ ወራር ምክያዱ ይዝንጋዕን። ደርጊ ይኹን ወያነ ብወራር ከስምርዎ ፈቲኖም ሰሊጥዎም ዶ ኣይሰለጦምን ዝተገተረ ሰነድ እናሃለወ፣ ንፖለቲካዊ ረብሓታት ስልጣኖም ክብሉ ንህዝቢ ኢትዮጵያ ናብ ዘይምልከቶ ኲናት ብምእታው ከም ዝሃልቕ እዮም ገይሮሞ። ስለዚ ኣብዚ ጉዳይ እዚ መዛግብቲ ታሪኽ ብግቡእ ምፍታሽ የድሊ። ኣርባዕተ፣ እቲ ቀዳማይ ሚኒስተር ዘቕርቦ ዝነበረ ሓሳባት መራጎዲ ክኾኖ ከም ነጥቢ ዘምጽኦ እንተነይሩ፣ መጠን ብዝሒ ህዝቢ እዩ። እንተኾነ፣ ዘለካ መጠን ብዝሒ ህዝቢ ምስ ምህላውን ዋንነትን ባሕሪ ዘተሓሕዝ የብሉን። ኣብዚኣ እንታይ ዘኪሩኒ መስለካ? ሳሙኤል፣ ዝሸነኽ ቀዳማይ ሚኒስተር ኢትዮጵያ ብዛዕባ ኣብ ኢትዮጵያ ዘለዉ ወሓይዛትን ተጠቃምነትን ናይ ካልኦት ሃገራት እዩ ከረድእ ዝፍትን። ዋቢ ሸበሌ ናብ ሶማል ዝውሕዝ ምህላዎም ብምግላጽ፣ ኢትዮጵያ ግን ካብ ዝኾነት ሃገር ጽሩይ ማይ ከም ዘይትቕበል ኣምሳያ ናይዚ ብተጠቃምነት ወደባት ዝርርብ ክካየድ ይጽውዕ። ኣብዚ ጉዳይ እዚ ብዛዕባ ክትግበር ዘለዎ ዝርርብ ዳርጋ ብሓይሊ ዘስምዕ እዩ። ኣብ ዲፕሎማስያዊ ዓለም ግዴታ ዝበሃል ነገር የለን። ፍታው ናይታ ሃገር ብቐዳምነት ዝስራዕ ነጥቢ እዩ። ሕጂ እውን ዝትግበሩ ስምምዓት ኣብ ድሌት ዝተመርኮሰ እምበር፣ ናይ ኣስገዳድ መገዲ ዝሓስብ ዝኾነ በዓል ስልጣን ብቕድሚ ሽሙ ዘሎ ጥብቆ ዶክተር ይኹን ደብተራ ይኹን ሎሚ ብየዋህ ጥራይ እዩ ክምዝገብ። ኣነስ ኣብዛ ሽዋይ ከይደ ናይ ገለ ዶክተር ደኣ ሒዘ ክመጽእ እምበር፣ ወላ ገሪሙና ኩሎም። እኔ ያው ዶክተርነታቸውን እጠራጠራለሁ። ማለት ከየት ነው ዶክትሬታቸውን ያገኙት? እንደዚህ ማለት ትችላለህ ወይ? ስለ አንድ ሀገር ሉዓላዊነት የዛች ሀገር መሪ ሲሞት ወይም ሲተካ ነው ብለህ አናሊሲስ መስራት ይቻላል ወይ? ሽዱሽተ፣ ብዛዕባ ዋንነት ባሕሪ ዝመጹ ሓሳባት ሓደ ካብቲ ዝገርም ነጥቢ እዩ። ከም ዝፍለጥ፣ ኤርትራ ኣብ 1991 ከቢድ ዋጋ ብምኽፋል ናጽነታ ምርካባ ይፍለጥ። መስርሕ ረፈረንደም ክካየድ ከሎ ብዝለዓለ ድምጺ 99.8 እወ ንናጽነት ምባሉ ይፍለጥ። ኣብዚ ናይ ረፈረንደም መዓልቲ ህዝቢ ኤርትራ ኣብ ቃሬዛ ተጸይሩ ዝነበረ ሰብ ከይተረፈ እወ ንናጽነት ምባሉ ይርሳዕን። እቲ ዘረባ ብዘይ ቃል ዓለም ዝኾነ ይኹን ኣብ መንጎ ክትእትወሉ ትኽእል ዘረባ ኣይኮነን። ኣዝዩ ቃል ብቓላ ኩሉ ዝተቐናበረ ዘረባ እዩ። ስለዚ ኩላ ኣይኮንኩ እናሕለፍኩ እየ ዝርእየኩም ዘለኹ። ነዋሕ ስለ ዝኾነት ከድኩም ኣብኣ ራእይዋ። ሕልፍ ሕልፍ እናበልኩ እየ ክርእያ ኣነ። ስለዚህ ኢቭን ግጭቱ ከመምጣቱ በፊት በተናገራቸው የአሰብን የኤርትራ መሆን፣ የኤርትራን ነፃ ሀገርነት መቀበል የአሰብን ጥያቄ በማይመልስ መልኩ የተዘጋ እንዲሆን አድርጎታል። ቀይ ባህርና አባይ ኢትዮጵያን የሚበይኑ ለኢትዮጵያ እድገትና ጥፋት መሰረት ናቸው። ኢሳያስ የምትመራ ኤርትራ እስካለች ድረስ ወያኔ በኃይልና በጉልበት ወደ ማዕከላዊ መንግስት ስልጣን የመምጣት እድሉ በጣም በጣም የተዘጋ ነው። ለዚህ ነው እነ ደብረ ጽዮን በለው ወሳኞቹ የወያኔ ፖለቲከኞች ቀጣዩ ፖለቲካ ህልውናቸው ከኤርትራ ጋር ታርቀው እንደገና መወዳጀት፣ ምንም ዋጋ ሊከፍሉ ይችላሉ። ለዚህ ሞክረዋል እኮ አይደለም እንዴ? ቦርደሩን ዘጋባቸው እንጂ ህዝብ ምናምን ብለው ሰብስበው ቦርደር አቋርጠው አመት በዓል ከኤርትራውያን ጋር እናከብራለን ብለው እስከ መሄድ ደርሰዋል። ይሄ በድርጅት የተቀነባበረ ስራ ነው። የቀይ ባህር ጉዳይ በደንብ ንግግር ያስፈልጋል። ክደግማ እየ። ናይ ብሓቂ ዶክተር ክምልሰሉ ክሓድጎ እየ። እናት ኢትዮጵያ ትልቅ የተረጋጋች፣ ሶሪያን በመፈናቀል የቀደመች አይደለም፣ ኒርሊ የፈረሰች ሀገር አይደለች እንደ ኢትዮጵያ። ሓደ፣ ምጥምዛዝ ህልው ኩነታት፣ ዳይቨርጀንት ቲዮሪ። ብዓሌታውን ፖለቲካውን ቅልውላው እትሕመስ ዘላ ኢትዮጵያ መጻኢኣ ፍጹም ኣሰካፊ እናኾነ መጽእ። እዚኣ ኣገዳሲት እያ። ኣይ ቲንክ ስለያዊ ሓበሬታ እውን ዘለዋ ኮይኑ ይስምዓኒ። ኣሎ። እዚ ዘሎ መሪሕነት ከኣ ንዘሎ ጸቕጢ ክጻወሮ ስለ ዘይከኣለ ጉዳያት ኣብ ምጥምዛዝ ተጸሚዱ ይርከብ። ብፍላይ ኣብ ምብርዓን ስርሒት ወያነ ዓቢ ግደ ዝነበሮ ሰራዊት ፋኖ ብመገዲ ኢትዮጵያ ድሕሪ ዝገጠሞ ክሕደት ኣብ ዝገብሮ ዘሎ ዕጥቃዊ ቃልሲ ጨጉሪ ፍንጭኦም ክምንጭጮም ምስ ጀመረ፣ ነዚ ኣብ ማእከል ገጾም ዘሎ ሕቶ ግቡእ ምላሽ ኣብ ክንዲ ምሃብ፣ እልቢ ዘይብሉ ኣጉል ፍልስፍና ደርዲርካ ኣብ መሽጎራጉር ቃላት ምሕባእ ወይ ባሕሪ ዝብል ኣርእስቲ ኣልዒልካ ክሳድካ ኣወል፣ ቅድሚ ሕጂ ኣብ ዝተፈላለየ መድረኻት፣ ቅድሚ እቲ ዝኾነ ይኹን፣ ንኣብነት ቅድሚ ውዑል ፕሪቶርያ ሓንቲ ዘረባ ተዛሪቡ ነይሩ። ንስምዓያ እንታይ ኢሉ ነይሩ። ምኽንያቱ ኣቐዲሙ ገለ ነገር ፈሊጡ ዝዛረብ ኮይኑ ይስምዓኒ። ምስቲ ካብ ኤርትራ ዝመጽእ ሓበሬታ ገለ ነገር ንሕና ዘይንፈልጦ ከም ዝፈልጥ ኮይኑ ይስምዓኒ። ኣብዚኣ ቅድሚ ሕጂ ከማ ተዛሪቡ ነይሩ፣ ቅድሚ እቲ ውዑል ናይ ፕሪቶርያ። ህዝበይ፣ ወያነ ካብ ወተሃደራዊ ጸወታ ብዕሊ ተኣልያ ኣላ። እዚ ዝጸንሐ ደይ ንደልዮ ውግእ፣ ዋላ ተገዲድና ንእተዎ፣ ብዓወትና ተዛዚሙ ኣሎ። ሰብ ስለ ዝኸፈልናሉ ግን፣ ከምቲ ወያነ ኣእላፍ ኣጥፊኣ ዓወት ክትብሎ ትደናደን ደላ፣ ንሕና ዳስ ተኺልና ነጉርዓሉ ዓወት ኣይንብሎን። ዓቃል ህዝበይ ግን እንቋዕ ሓጎሰካ። መሪሕነት ማለሊትን ዋሕሳን ንናይ ዲፕሎማሲ ጉዳይ ክብሉን ንምሕላው ሞራል ህዝቢ ትግራይ ክብሉን ተሳዒርና ኢሎም ንዓወት ኤርትራዊ ሰራዊት ኣይከቃልሕዎን እዮም። ኣነ ግን እነኹ ነግረካ፣ እቲ ወዲ ህዝቢ ዝኾነ ኣድሃ ኤርትራዊ ሰራዊት ንዝኣጎድሉ ኹናት ናብ ሜድኦም ኣንጢሩ ኣብ ዝመድመድዎ ሜዳ እንዳርከበ ደርጺጹ መሪሕነቶም ቁንጣሮን ጁጅዋትን ኣትሪፉ ጁጅ ማጁጆም መስማር ከም ዝሰሓባ ሽፎን ኣብታ ተሪፋቶም ዝነበረት መቐለ ሸብሺብዎም እንዳመወጸ ንዓዱ ምለስ ኣሎ። ሶ ከም ንሪኦ ኣብዚ እዋን እዚ እዛ ቪድዮ ኣብ ኣኽሱም ኮይኑ ዝገበራ እያ ነይራ። ስለዚ እንታይ ክመጽእ ምዃኑ ብዙሕ ኣተንቢሁ ነይሩ ኣብታ ቪድዮ እቲኣ። ሕጂ እውን እንተኾነ ኢንሳይደር ኢንፎርሜሽን፣ ናይ ውሽጢ ሓበሬታ ክህልዎ ከም ዝኽእልን እቲ ኩነታት ናበይ ክኸይድ ከም ዝኽእልን ኢና ዝግንዘብ እሞ፣ ስለዚ ኣብታ መወዳእታ እውን ቁሩብ እየ ተንቢሄ ኣብዛ ቪድዮ እዚኣ። ዳትስ ዋይ ድማ ክንሪኣ ደልየ ዘለኹ። እስከ ንቐጽል። ሓያል ቪድዮ ክፋል ሓሊፈ ኣለኹ። ስለምንታይ ኣብ ኔው ኬድኩም ክሰምዕዋ። ምዕባለ ክትጻወት ብዘይምኽኣል። ከምታ ዝበልኩኹም ኩሉ ነገር ኣብታ ቪድዮ ዘሎ ኣገዳሲ ስለ ዝኾነ። ክልላትን መንግስታውያንን ብሕታውያንን ወሃብቲ ኣገልግሎት ትምህርትን ጥዕናን ዘሎ ናይ ናብራ ፍልልይ። በዚ መንጽር ኢትዮጵያ 28.1 ቢልዮን ዶላር ኣሜሪካ ልቓሕ ክህልዋ እንከሎ፣ ውሽጣዊ ዕዳ ድማ 1.5 ትሪልዮን ብር ከም ዘለዋ ይፍለጥ። ስለዚ ብዝኾነ መንፈስ ነዚ ኣስተብሂሎም ደቂ ኢትዮጵያ ሕቶ ከየልዕሉ ባሕሪ ትብል ማያዊት ጽውጽዋይ ኣልዒልካ ምህውታቶም እቲ ካልእ ሽጣራ እዩ ወዲ ሓወቦይ። ይኹን ናብ ሓደጋ ኣብ መድረኽ ዘሎ ጉዳይ ዝኾነ እንተኾነ ወትሩ ሃገረይ ወትሩ ዝዓደይ ወትሩ ሃገረይ ሃገረይ ሃገረይ። ግጉያት ቅማሬታት ዝበሎም ሓባ ዓጽሙ፣ ሚስካልኩሌሽንስ ድማ ንርኣዮም። ናይ ኢትዮጵያ ስርዓታት ብተደጋጋሚ ኣብ ልዕሊ ኤርትራ ከካይድዎ ዝጸንሑ ዘመተ ካብ ግጉያት ቅማሬታት፣ ሚስካልኩሌሽንስ ዝብገስ እዩ። ስርዓት ወያነ ብቐንዱ ኣብ ዝሓለፈ ዘካየዶም ናይ ሰለስተ እብረ ኲናት ካብዚ ዝብገስ እዩ። ካብዚ ብዘይንእስ ብልጽግና ፓርቲ ናብ ስልጣን ካብ ዝመጽእ ዝፈጸሞም ግጉያት ቅማሬታት ድማ ሓዝ። ሓደ፣ ብቐዳምነት ዝጥቀስ ኣብ ቁጠባ ዝወሰዶ ፖሊሲ እዩ። መንግስቲ ንምዕባይ ብሕታዊ ክፋል ዓሊሙ ንኸፊላዊ መሸጣ መንግስታውያን ትካላት ክጽውዕ እንከሎ ምሉእ ድልውነት ዘይነበሮ ውሳኔ ብምንባሩ እዩ። እዚ ማለት ምሉእ ናይ ምቁጽጻር ዓቕምኻ ከየደልደልካ፣ ቴክኖሎጂያዊ ዓቕሚ፣ ፊናንስያዊ ጽላት ከየማዕበልካ እዩ። እዚ ማለት ሙሉእ ናይ ምቁጽጻር ዓቕምኻ ከየደልደልካ፣ ቴክኖሎጂያዊ ዓቕሚ፣ ፊናንስያዊ ጽላት ከይማዕበልካ፣ ብቕዓቱ ዘመስከረ ዓቕሚ ሰብ ከይተመልመለ ዝተበጽሐ ውሳነ ስለ ዝነበረ፣ እዚ ሕጂ ኣብ ኢትዮጵያ ንርእዮ ዘለና ቁጠባ ጉዳይ መሳኹቲ ባሕሪ ዝተዋህበ ዝርዝራዊ መግለጺ እዩ። ንታሪኻዊ ሓቅን ዓለም ለኸ ሕግታት ኣብ ግምት ዘየእተወ ዘሕንኽን መግለጺታት ኣካል ናይቶም ክትግበሩ ዝጸንሑ ጉጉያት ቅማሬታት ወይ ሚስካልኩሌሽንስ እዮም። ስለዚህ ይሄ ፖለቲካል ጋራንቲ ይፈልጋል። የለውጥ ኃይሉ ህዝባዊ መሰረት እየተከለ አይመስለኝም። ህዝባዊ መሰረት ተጠቃምነትን ባሕሪ ዘሎ ፍልልይ ምርዳእ መሰረታዊ ይገብሮ። በዚ መንጽር ዋንነት ባሕሪ ሽሙ ከም ዘመልክቶ ንዋንነትካ ዝጠቅስ ኮይኑ ብዓለም ለኻዊ ሕግታት ዝተደገፈ እዩ። በዚ መንጽር ኣብ ገምገም ባሕሪ እዚ ዘሕልፎ ዘለኹ ስለ ዘይጠቅም ኣይኮነን፣ ኣብቲ ከይድኩም ክትርእይዎ ስለ ዝደለኹ እዩ እምበር፣ ቨሪ ቨሪ ሻርፕ ዝኾነ ኤቭሪ ወርድ ኣብዛ ቪድዮ ዝጥቀመላ፣ ሓሲቡ ዝተጠቀመላ፣ ነዊሕ ዝተዳለወላ ምዃና ኣነ ክምስክረሉ ይኽእል። ምክንያቱ ነፍሲ ወከፍ ታሪኻዊ ሰነድ፣ ዋላ እቲ ስትራተጂ ዋላ እቲ ሚስካልኩሌሽን ዝብሎ ዘሎ ኩሉ ተሓሲብሉ ዝተዳልዩሉ ዝዛረቦ ዘሎ ከም ዝኾነ ርዱእ ጌርና ንውሰዶ። ስለዚ ብዙሕ ኮሜንት ክገብረሉ ይኮንኩን። ትርከብ ሃገር ኣብ ማያታዊ ግዝኣታ ዝተፈላለዩ ንጥፈታት ምስ ዓለም ለኻዊ ሕግታት ዘይጻረር ከተሰላስል ትኽእል። ተወሳኺ ኣብ ትሕቲ ባሕሪ ዘሎ ጸጋታት ከተጎሳጉስን ከተኻዕብትን ትኽእል። በዚ መንጽር ተጠቃምነት ባሕሪ ካብ ዋንነት ባሕሪ ዝፍለ ኮይኑ፣ ተጠቃምነት ባሕሪ ኣብ ትሕቲ ሙሉእ ፍቓድ ዋና ባሕሪ ዝኾነት ሃገር ጥራይ እዩ ዝካየድ። ብምድሪ ዝተኸበት ሃገር፣ ላንድሎክድ ዝኾነት ሃገር፣ መስኮት ባሕሪ ዘይብላ፣ በቲ ምስ መስኮት ባሕሪ ዘለዋ ሃገር እተካየዶ ስምምዕ መሰረት ናይ ተጠቃምነት መሰል ክህልዋ ይኽእል። ካብዚ ወጻኢ ዝግበሩ ንጥፈታት ብዓለም ለኻዊ ሕግታት ዝኾነ ተቐባልነት የብሎምን። ኣብ ዓለምና 44 ሃገራት መስኮት ባሕሪ ዘይብለን ክኾን ዘይባሕረን ይደልያ። እዚአን እተን 16 ኣብ ኣፍሪቃ ይርከባ። ንምጥቃሰን ዝኣክል ኢትዮጵያ፣ ሌሴቶ፣ ዚምባብዌ፣ ዛምቢያ፣ ቦትስዋና፣ ስዋዚላንድ፣ ቡሩንዲ፣ ሩዋንዳ፣ ሪፓብሊክ ማእከላይ ኣፍሪቃ፣ ጫድ፣ ኒጀር፣ ማሊ፣ ቡርኪና ፋሶ፣ ማላዊን ይርከበን። እዘን ዝተጠቕሳ ሃገራት እተን ኣብ ኣፍሪቃ መስኮት ባሕሪ ዘይብለን እየን። ዘይባሕረን ይደልያ ማለት ግን ኣይኮነን። ሕልሚ ካሊእ እዩ፣ ጋህዲ ድማ ካልእ ስለ ዝኾነ እዩ። ወዲ ሓወቦይ፣ ኣብዚ እንሪኦ እንታይ ክቐጸለ ዝብል እዩ። መግለጺታት ዕሱባት ጭፍራ ወያነ ሓደ ከም ኣብነት ንጥቀስ። ከም ዝፍለጥ ዝምድና ክልቲኡ ህዝብታት ንምብታኹን ኣብ መንጎ መንግስቲ ኤርትራን ኢትዮጵያን ዘሎ ዝምድና ከም ስግኣት ስለ ዝተረኣየ ንምዝራጉን ዘይተፈንቀለ እምኒ የለን። እዚ ብኸቢድ ዋጋ ዝመጸ ሰላም ንኸይቅጽልን መጻኢ እዚ ዞባ ናብ ቀጻሊ ህውከትን ናዕብን ክመርሑ ዝደልዩ ሓይልታት ምህላዎም ምፍላጡ ጽቡቕ እዩ። በዚ መንጽር ዝተዓደጉ ምሁራት ከም በዓል እቲ ጻዕዳ ወያናይ ማርቲን ፕላውትን ዝኣመሰሉ ኣብ ምዝንባዕን ምጥቋስን እዚ ዞባ ብሓድሕዱ ክሰርሑ ዝጸንሑ ዕሱባት ጭፍራ ወያነ እዮም። ናትና ኮቦሮ ዓይኒ ዘይብሎም ሓሰማ እውን ኣይሰኣኑን ይኾኑ። ሕጂ እውን መቐጸልታ ናይቲ ከካይድዎ ዝጸንሑ ዘመተ ንመግለጺ ኣብይ ኣሕመድ ኣብ ጉዳይ ቀይሕ ባሕሪ ካልእ ኣንፈት ከትሕዝዎን ይጽዕቱ ኣለዉ። ብቤት ጽሕፈት ስኻን ኣለምን ተነጋጊርኩም ሲ 128 ሚልዮን ንመበገሲ፣ ቀልዲ ኣይኮንኩን ዝብለኩም ዘለኹ። ንመበገሲስ 128 ሚልዮን ክትህቡና ንጽበ ኣለና ኢልኒ። ናይ ሓደ ውድብ ኣቦ ወንበር እዩ። ሶቶም ኣድላይ ሲልና ዝኣከብናዮም ሰባት ተጋሩ ሰረቕቲ ምዃንና ኦረዲ ተቐቢሎም ካብቲ ዝሰረቕናዮ ንብረት ክነማቕሎም ኤክስፔክት ዝገብሩ ሰባት እዮም ነይሮም። ጌታቸው ረዳ ብዘይ ቃል ዓለም ብዙሕ ግዜ ሓቂ ውፅኡ ኣሎ እዩ። ነቲ ኣብዚ ስልጣን ካብ ዝመፅእ ቻለንጅ ክገብርዎ ከለዉ ነቲ ውሽጣዊ ዘሎ ስርቂ ብተደጋጋሚ ግዜ የውፅኦ ኣሎ። ንሓልዮትና ኢሉ ዘይኮነ ግን ሓደ ሓደ ግዜ እቲ ዘውፅዎ ዘረባ ካብኡ እውን ክንመሃር ንኽእል ኢና። ናይ በዓል ኩስሊንግ ንጎድኒ ገዲፍና፣ ኩስሊን ማለት ከዳዕ ማለት እዩ። ንማርቲን ፕላውት ግን ደረጃይ ስለ ዝኾነ ክምልሰሉ። ዝጻሕተርካ ጻሕትር፣ ብርካሽ ጻዕርኻ ኤርትራ ተንበርከኸት እሞ ንስኻ ደቀስካ ማለት ንደርሆ ማይ ፍሉሕ ኣስቲኻ ዝበሰለ እንቃቑሖ ክትወልደልካ ምምናይ እዩ በሉለይ ደቂ ሓወቦይ። ይኹን ናብ ሓደጋ ኣብ መድረኽ ዘሎ ጉዳይ ዝኾነ እንተኾነ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 እዩ ዝብል። እና ቅድም ያልከውን አሁን ድፍረትን እንዳልከው፣ ምክንያቱም ችግርን በተግባር ያዩ መሪ ናቸው። So ሓደ ኣብዚ ክንርድኦ ዘለና ብዙሓት ወፃእተኛታት ኤውሮጳውያን ይኹኑ ካልኦት ሃገራት ኣብ ጉዳይ ናይ ካልኦት ሃገራት ብዙሕ ግዜ ክሰርሑ ከለዉ ክንጥንቀቕ ክንክእል ኣለና። ኤክስፐርትስ ዝበሃሉ ኣለዉ። እዞም ኤክስፐርትስ ዝበሃሉ ዝተፈላለየ ጉዳይ ብዛዕባ ንኣብነት ብዛዕባ ሱዳን፣ ናይ ሱዳን ኤክስፐርትስ ኣለዉ። ብዙሕ ግዜ ብዛዕባ ሱዳን ዝፅሕፉ እዚኦም ሰባት እዚኣቶም እቶም ቀዳሞት ተወከልቲ እተን ሃገራት ወይ ከዓ ኤውሮጳዊ ሕብረት ድዩ ኣሜሪካ ድዩ ንዝኾነ ስትራተጂ ክዛረብ ከሎ ነዚኦም ሰባት እዚኣቶም እዩ ዝውከል። ንስኻ ብገርህ ልብኻ ዝሕግዙኻ ዘለዉ ክመስለካ ይኽእል እዩ። ብተደጋጋሚ ኣብ ታሪክ እንግንዘቦ ነገር እንተሎ ግን ንሳቶም ልኡኽ ነቲ ሓይሊ ናይቶም ወፃእተኛታት ሓይልታት ንምስላጥ እቲ ዝዓበየ ኣብ ታሪክ ተተመሊስና እውን እኮ እቶም ካህናት ኮይኖም ዝመፅኦም ንኣፍሪካ እቶም ቀዳሞት ግዳይ ናይቲ መግዛእቲ ክትከውን ዝገበርዋ። ጎኒ ጎኒ ድማ ምሳቶም ዝሰርሑ ዝተፈላለዩ ሰባት ኣለዉ። ፈሊጦም ድዮም፣ ተረዲእዎም ድዩ ኣይተረድኦምን? ንኣብነት እቶም ምሳኻ ዝቐርቡ ምዕራባውያን ሰባት ክንሪኦም ከለና ብዙሕ ግዜ ጀንዊንሊ ካብ ልቦም ለውጢ ናይ ዓድኻ ከም ዝደልዩ እዮም ዝገልፁ። ካብ ልቦም። ገለ ካብኣቶም እውን ለውጢ ኣብ ዓድኻ ክመፅእ ዝደልዩ እውን ክኾኑ ይኽእሉ እዮም ካብ ልቦም። ብዙሕ ግዜ ግን ኣበይ ከተስተውዕለሎም ትኽእል? ኣዝዮም ኣብቲ ውሽጣዊ ጉዳይ ኣትዮም ክተፋነኑ እንተጀሚሮም ምሳኻ ኮይኖም ወይ ብኣንጻርካ ብክልቲኡ ወገን እዚኣቶም ካልእ ረብሓ ክህልዎም ከም ዝኽእል ክትጥርጥር ክትጅምር ኣለካ። ንሃገርካ ልዕሌኻ ክሓልፈላ ዝኽእል የለን። ደጋፋይ ኮይኑ ተቃዋማይ ኮይኑ ብዘየገድስ ዝኾነ ወፃእተኛ ኣብቲ ጉዳይ ናይ ኤርትራ ልዕሌኻ ክዛረብን ልዕሌኻ ክምድርን ልዕሌኻ ክፃፋዕ እንተሪኢኻዮ ብርግፅ እንጌሩ ኣብኣ ከም ዘላ ጥራይ ክትፈልጥ ክትክእል ኣለካ። ኣነ ከምኡ እየ ዝብል። ኤርትራዊ ካብዞም ተቃወምቲ ኣብ ጉዳይ ናይ ትግራይ ልዕሊ ተጋሩ ዝቃለስ እንተሪኢኻ እዚ ንረብሓ ናይ ትግራይ ዝሰርሕ ዘሎ ሰብ እውን ኣይኮነን። እዚ ካልእ ኣጀንዳ ዘለዎ ሰብ እዩ። ስለዚ ብዛዕባ ሓንቲ ሃገር ልዕሊ እቶም ዜጋታት ተገዲሱ ተሓሊቑ ክሰርሕ ዝፍትን ወፃእተኛ ንኻልእ ረብሓ እምበር ንረብሓ እታ ሃገር ከም ዘይኮነ ክበርሃልና ይግባእ። ካልኦት ወፃእተኛታት ክሕግዙ ይኽእሉ ዶ? እወ፣ ብዝተፈላለየ ዕላማ ልዕሌኻ ክሰርሑሉን ክጉስጉሱሉን ክጓየዩሉን እሞ ኸዓ ኣብቲ ናይ ፖሊሲ ንኤርትራ ዝምልከት ጉዳያት ንሳቶም ብላዕሊ ተወኪሎም ክሰርሑን ክዛረቡ እንተሪኢኻ ድማ ክትሃድም ጥራይ ዘለካ። እንተኽኢልካ ድማ ኣንጻሮም ደው ክትብል ክትክእል ኣለካ። ታሪክ ናይ ኣፍሪካ እዚ ኩሉ ንሪኦ ዘለና ኣብ ኣፍሪካ ዝወርድ ዘሎ ግፍዒ ጸዓዱ ጥራይ ኣይኮኑን ዝገብርዎም። ኣፍሪቃውያን ኣብ ጎኒ እቶም ጸዓዱ ተሰሊፎም ዝገብርዎ ዘለዉ ማዕረቲ ናይቶም ጸዓዱ ኣበርክቶ ዘለዎም እዩ። ኣብ UN ተኸይድካ፣ ኣብ ካልእ ተኸይድካ ኣፍሪቃውያን እዮም ከማና ዘለዉ፣ ኣብኡ ጸለምቲ እዮም ኣብኡ ዘለዉ። ግን ኩሉ ጸሊም ንረብሓ ኣፍሪቃ ይሰርሕ ማለት ኣይኮነን፣ ልክዕ ከምቲ ጻዕዳ ድማ። ስለዚ ክንጥንቀቕ ክንክእል ኣለና። ንሃገርና ንሕብረተሰብና ካባና ንላዕሊ ክሓልየሉ ዝኽእል ክህሉ ኣይክእልን እዩ። ሲምፕል፣ ነዚኣ ጥራይ ክንሕዝ ኣለና። እዚ ንሰምዖ ዘለና መግለጺታት ውጽኢት ናይዚ ምዃኑ ምጥቃሱ ይከኣል። ሕጂ እውን ህዝቢ ኤርትራን ህዝቢ ኢትዮጵያን ከም ቀደሙ መሳርዓቱ ብምድልዳል፣ ነዚ ንህዝቢ ኢትዮጵያ ዘይውክል ሓሳብ ብምድርባይ፣ ኣብ ሓድሕዳዊ ምክብባርን ምትእምማን ከይተሰከፈ ግን ድማ ከይተሃመለ ክሰርሕ ይግባእ። ሉዓላውነት ኤርትራ ብዝኾነ መገዲ ዘይልወጥ ከም ምዃኑ መጠን፣ ኣብዚ ጉዳይ ህድኣትን ዓቕልን፣ ጫውጫው ዘይምባልን ልቦናን ካብ ስምዒት ምሕድግ ምባልን ከድሊ እዩ። ከም ዝሓለፉ ጉዕዞታት መንግስቲ ኤርትራ ግዜ ንረብሓ ኤርትራ ስለ ዝዓዪ፣ ሕጂ እውን ንግዜ ገዲፍካ መሳርዕካ ገጥ ብምባል ንኹሉ እንተታት ብንቕሓት ምግጣሙ ከም ወትሩ ብዕራይ ናብ ዘበለብል ዕርፍኻ ጽንዕ ወዲ ሓወቦይ። በላዕቲ ውዳቕ ዓበይቲ መሽረፈት ሒዞም ነዛ ቁልዒ ረመጽ ዘይብላ ጠራዕራዕ ከም በድብዱ ክውርሑ እዮም። ከም ዝበሎም ክልተ መስመር ጽሒፍና ስቕ ኢልና ዘለና ስቕ ክንብል ስለ ዝደለና እምበር ዝበሃል ጠፊኡና ኣይኮነን ወዲ ሓወቦይ። ስገመይ ስገመየ ብርሃነይ ብርሃነየ ንዓኻ እንተሒዘ። በልካ ኩሉ ነገር ተወዲኡ። ተተሓሓዝ፣ ተሓቋቆፍ ኤርትራዊ። ሃገረይ እንተበልካ ህግደፍ እባ፣ ናይ እዝኒ እባ፣ ናይ ኣፍንጫ እባ እንዳበሉ ብገዛእ ሃገርካ ከይትሕበን፣ ብገዛእ ታሪኽካ ከይትማጎት፣ ብገዛእ ሰራዊትካ ከይትኾርዕ፣ ንሓድሕድካ ምትእምማን ከተጉድል ብረቂቕ ክሰርሕሉ ዝጸንሑ እከይ ውዲት ምስኦም ተቐቢሩ ኣሎ። ኣስተውዕል። መን እዩ ንገዛእ ወገኑ ሰራዊት ኤርትራ ይቀበር ዝብል? መን እዩ ንገዛእ ህዝቡ እዚ ደንቆሮ ህዝቢ ዝብል? መን እዩ ንገዛእ ኣዴታቱ ገመድ ይስቀላ ዝብል? መን እዩ ንገዛእ ታሪኹ ታሪኾም ኢሉ ዘጓኒ? መን እዩ ንገዛእ ሃገሩ ብውግእ ሕድሕድ ክትነድድ ትግራይ ትስዕር ዝብል? መን እዩ ንገዛእ ሰራዊቱ ብጀኖሳይድ ዝኸስስ? ብዘይካ ግለት ማለሊት፣ ብዘይካ ሓተላ ማለሊት፣ ብዘይካ ዝቋቕ ማለሊት። ሸርበልዎ። ብር ዝፈጠሮም ክልተ ሓሳባት ምስ ታሪኻዊ ክውንነት ዘይቃዶ እዩ። ታሪኽ እቲ ባሕሪ ርእዩ ዘይፈልጥ ኣሉላ ወዲ ቁብን ስልጣኔ ኣኽሱምን ኣምጺእካ ምምጓት ቅቡል ኣይኮነን። ካብ ታሪኻዊ ሕልምታት ወጺእኻ ኣብ ውድዓውነት ምርኩስ ዝገበረ ኣካይዳ ተመራጺ ይኸውን። ብዓንደ ርእሱ ኣብ ዘይሰዓቱ ካብ ናይ ማይ መጽሓፍ ምንባብ፣ እቲ ኣብ 1982 ተፈረመ Law of the Sea ዝብል ሕጊ ምንባብ ምሓሸ። ኣብ ምዕራፍ 10 ዓንቀጽ 124 መሰላትን ጉቡኣትን ኣፍደገ ባሕሪ ዘለወንን ዘይብለንን ሃገራት ኣብ ዝብል ሕጊ ከምዚ ዝብል ሰፊሩ ይርከብ። እተን ኣፍደገ ባሕሪ ዘይብለን ሃገራት ናይ ባሕሪ ምጥቃም መሰል ክህልወን ከም ዝግባእ ኣስፊርዎ ኣሎ። እንተኾነ ግን እታ ኣፍደገ ባሕሪ ዘይብላ ሃገር ንሃገራዊ ረብሓን ልኡላውነትን እታ ኣፍደገ ባሕሪ እትህብ ሃገር ብዘይትንክፍ ክኸውን ከም ዘለዎ ምዕራፍ 10 ዓንቀጽ 125 ከምኡ እውን ዓንቀጽ 126 ብንጹር ኣስፊርዎ ኣሎ። ስለዚ ኤርትራ ብመትከላት ውድብ ሕቡራት ሃገራት ልኡላውነታ፣ ናጽነታ፣ መሬታዊ ሓድነታን ሓድነት ህዝባን ዘረጋገጸት ሃገር እያ እሞ፣ ቀዳማይ ሚኒስተር ኢትዮጵያ፣ ኤርትራ ብሕግን ብሓይልን ዘረጋገጸቶ መሰል ምትንካፍኩም ኣብ ታሪኽ ዲፕሎማሲታ ዝኸፍአት ሚስካልኩሌሽን ኮይና ተመዝጊባትልኩም ትርከብ። ሓደ ሓቂ ድማ ክደግመልኩም። ህዝብታት ኤርትራን ኢትዮጵያን ክዋግኡሉ ዝጸንሑ ኣጽዋር ከይተላዕለ፣ ዝወደቑ መንእሰያት ግቡእ ፋንዋ ከይተገብረ፣ ደም ከይነቐጸ፣ ሓዘን ከይተዓጽወ፣ ብዓብዩ ድማ ኢትዮጵያውያን ስዉኣት ሰሜን እዝ ዓይኖም ከይነቆረ ናብ ከምዚ ዝበለ ጠላም መደረ ክእቶ ግቡእ ኣይነበረን። ካብ ኮነ ግን ኣስተውዕል። ሎሚ ካብ ክልቲኡ ህዝብታት ንፖለቲካዊ ቁማር ውልቀ ሰባት፣ ንመደላደሊ ስልጣን ውልቀ ሰባት፣ ንዝመጹን ዘለውን ሰበ ስልጣን ክብል ዳግማይ ናብ ውግእ ዝኣቱ ዜጋ ኣይክህሉን። ስለ ሀገራችን ነው የምንነጋገረው፣ ስለ ጋራ ቤታችንም ነው። ምንጊዜም ቢሆን ለንግግርና ለሰላም የሚረፍድ ጊዜ የለም። ተነጋግረን ባንግባባ እንኳን ጦርነት አማራጭ ሆኖ መቅረብ የለበትም። ፕሬዚዳንት ሳህለወርቅ ዘውዴ ጠቅላዩ ፊት ጠንካራ መልእክት አስተላለፉ። የሰላም በር ሁልጊዜም ክፍት ነው። በኃይል ፍላጎትን ማስፈጸም ለዘመናት አይተነዋል። በጦርነት ሜዳ አንድ አሸናፊ ይፈጠራል። ውይይት ግን ሁሉን አሸናፊ ያደርጋል። ዜጋታት ክልቲኡ ሃገራት ክንገብሮ ዘለና ባዕልና ኣለናዮ። ሓው ህዝቢ ኢትዮጵያ ድማ ኣስተውዕል። ኣሜሪካን ምዕራብን ዘዝበቆለ ኣፍሪቃዊ መራሒ ብእንትልፋፍ እንዳዓደጉ ወንበር ፓፔቶም ከሙቑ ኣብ ዘዘኣጎዱልና ጓህሪ ንጠበስ። ሎሚ ንስሕቀሉን ንፋቐረሉን ዘመን ክኸውን እዩ። ብሓባር ደው ንበል። ዝተማህረን ዘይተማህረን ክጻወተልና ክነብር ኣይኮነን። እቲ ዝገርም፣ ሽማግለታት ኣኪቡ ክነሱ ብዛዕባ እርጋን ዝመሰሎ ድማ እዝኑ ደጊፍኩም ከምዚ በሉለይ። እርጋን ናይ ዋሕዲ ማይ ምልክት እንተኾይኑ፣ ዘይብስለት ኣእምሮ ድማ ቀንዲ ናይ ዋሕዲ ማይ ውጽኢት ምዃኑ ርግጸኛ እየ ይብል ጃፓናዊ ሳይንቲስት ማሳሮ ኢሞቶ ኣብታ ናይ ማይ ፍልስፍና ዝሰረቕካላ ቪድዮኡ። ወዲ ሓወቦይ። ይኹን ናብ ሓደጋ ኣብ መድረኽ ዘሎ ጉዳይ ዝኾነ እንተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እዩ ዝብል ጉዳይ ዝኾነ እንተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እዩ ዝብል። ሓንቲ ጽሕፍቲ ንዝምልከቶ ኣካል ጋቢዘ መድረኸይ ክዓጹ። ኣብቲ የቲራቮሎ ዋሻ ዝበሎ ተስፋዬ ገብረኣብ ገለ ዶኩመንት ሃሰውሰው እናበልኩ ዝረኸብኩዋ ጽሕፍቲ እያ። ህዝባዊ ግንባር መንግስቱ ሃይለማርያም ናይ ጣልያን ኩባንያታት ኣብ ቀይሕ ባሕሪ ሓተላ ናይ ኒውክሌር ክቐብራን ክጉሕፋን ብከባቢ 600 ሚልዮን ዶላር ስምምዕ ምስ ገበረ፣ ኣብ 1988 ንመንግስቲ ጣልያን ኣውዓ ነፍሰክ ኢሎም ከም ዘጠንቀቕዎን ካብ ኣጻድፍ ሳሕል ማያቶም ከም ዘድሓኑን መረድኢት ትኸውን እያ። ካብ ሳሕል ባሕሪ ዘድሓነ ውድብ መሳምራ ኣብ ኢዱ ዘሎ ሓዳሽ ጣውላ ኣራት ኪሎ ትርሕቆ ኢልካ ምሕሳብ ድማ የዋህነት እዩ። መጽሔት ሳገም ወርሒ ለካቲት 88 ዝተጻሕፈ መጠንቀቕታ ብጽሑፍ ትስዕብ። ኣብ ምርጋእ ይኹን ናብ ሓደጋ ኣብ መድረኽ ዘሎ ጉዳይ ዝኾነ እንተኾነ ወትሩ ሃገረይ። ሕጂ መልሓስ እዩ ዘሎ። ብመልሓስ ድማ ባሕሪ ቁንጠር፣ ምድሪ ይምንጠል። ፈጣሪ ክልተ ግዜ ኣየዛርበና፣ ብሓባር ኣሜን ንበል። ኣብ ምርጋእ ይኹን ናብ ሓደጋ ኣብ መድረኽ ዘሎ ጉዳይ ዝኾነ እንተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እዩ ዝብል። ኣብ ምዝዛምና እንዲና ናይ ጽንጽንታ ለበዋ ድማ ኣላህኒ። እቲ መዕቆቢ ስኢኑ ከም ኣንበጣ ፈቖዶ መንደቕ ክላተም ዝነብር ዝጠፈ። ሶ ብሓፈሻ እንታይ ክንብል ደሊና ኣለና? እታ መልእኽቲ ናይ ኣወል ስዒድ ኣዝዩ ጽፉፍ፣ ንብዙሕ ነጥብታት ድማ ነቲ ህዝቢ ዘይበርሃሉ ዝነበረ ዘነጽር እዩ። ገለ ካብኡ ድማ ድሕሪ ሕጂ ዝመጽእ ውግእ የለን፣ ድሕሪ ሕጂ ዝመጽእ ጸገም የለን፣ ድሕሪ ሕጂ ዝመጽእ ዕግርግር የለን ዝብል፣ ከምኡ ድማ ነቲ ክልቲኡ ህዝቢ ንክፋቐር ኣብ ካልእ ውግእ፣ ኣብ ዘይተደልየ ውግእን ሽግርን ንኸይክየድ ድማ ንውግእ ዝጉስጉስ ዘይኮነ ንሰላም ዝጉስጉስ ብምዃኑ ኣብ መወዳእቱ ዝያዳ ደስ ይብለካ። ምኽንያቱ እቲ ኩነታት ብዘየገድስ ናበይ ክምዕብል እዩ፣ መርገፂ ናይ ህዝቢ ንህዝቢ ክትሕብር ከለኻ ንሰላም ዝደፍእ ክኸውን ክኽእል ኣለዎ። ከምቲ ብወገን ኢትዮጵያ ብተደጋጋሚ ንሪኦ ዘለና፣ ዓሻስ ቅልፅሙ እንተሓበጠ ዝሓየለ ዝመስሎ ዝብልዎ፣ ብዙሕ ህዝቢ ስለ ዘለካ ኣብ ወተሃደራዊ ኩናት ትዕወት ማለት ኣይኮነን። ዝበዝሐ ግዜ ኢትዮጵያውያን ዝጋገይዋ ነጥቢ እንተለዋ እውን እሱ እዩ። ንደርጊ ብዙሕ ግዜ ኣብ ሓዊ ትእትዎ ዝነበረት ብዙሕ ህዝብን ብዙሕ ሰራዊትን ብዙሕ ኣፅዋርን ስለ ዝነበሮ ኩሉ ግዜ ዝከኣል ይመስሎ ነይሩ። ንወያነ እውን ተመሳሳሊ፣ ኣቢ እውን ካብቲ ሕማም ዝወፀ ኣይመስልን እዩ። ኣብ ድሕሪት ተመሊሰ ናብ ኣወል ክትከይድ ዝደልያ ቀዳመይቲ ናይ ኣዝያ ኣገዳሲ ሕቶ ናተይ እዚኣ ድማ እየ ኸዓ ብዝኾነ መንገዲ መልሲ ክበና ክንጽበዮ። ሓደ ካብቲ ኣነ ክሓቶ ዝደሊ መንግስቲ ናይ ኣብ ኤርትራ፣ መንግስቲ ኤርትራስ ካብቲ ህዝቡ ኣብ ደገ ዘሎ እንታይ ይደሊ? ብትኽክልሲ እቲ መንግስቲ ናይ ኤርትራ ካብዞም ኣብ ደገ ዘለዉ ህዝቢ እንታይ እዩ ትጽቢት ናቱ ወይ እንታይ ይደሊ? ካልኣይ፣ እዞም ህዝቢ ኣብ ደገ ዘለዉ ኣብ ውሽጢ ዓዲ ንኽሳተፉ ወይ ኣብቲ ቁጠባ ድዩ፣ ኣብቲ ሲቪላዊ ህይወት ድዩ፣ ብክእለቶም ድዩ፣ ብካፒታሎም ድዩ፣ መምሃራን ኮይኖም ድዮም፣ ናይ ረድኤት ሰራሕተኛታት ኮይኖም ድዮም፣ ዝኾነ ነገር ንኸበርክቱ እንታይ ድልውነት ኣለዎ፣ እንታይ መደብ ኣለዎ? እዚኣ ጉዳይ እዚኣ ንዝምልከቶ ኣካል ሓቲትካ፣ ንዝምልከቶ ኣካል ተዘራሪብካ፣ ኣነ ኣብዚ ብዙሕ ሰብ ስለ ዝሓተኒ ዘሎ መልሲ ክቕርበሉ ድማ ካብ ዝኾነ ይኹን፣ ካብ ዶኩመንት ይኹን፣ ካብ ጽሑፍ ይኹን፣ ካብ ኢንተርቪው መንግስቲ ዝገበሮ ክረክብ ስለ ዘይከኣልኩ፣ ነዚኣ ምስ ዝምልከቶም ተዘራሪብካ መልሲ ክትቅርበልና ንጽበ። ፖለቲካዊ ለውጢ፣ ቅዋማዊ ለውጢ፣ እዚ ቀስ ኢልካ ክመጽእ ይኽእል ይኸውን። ምኽንያቱ ዘለናዮ መድረኽ ብፍላይ ወገን ኢትዮጵያ ክንሪኦ ከለና ኣብዚኣ እዋን እዚኣ ኮይንካ ብዙሕ ለውጢ ክትጽበይ ትኽእል ኢኻ። ሓንቲ ኣገዳሲት ለውጢ ክትከውን ዘለዋ ብናተይ ርእይቶ ማለት እዩ፣ እታ ሃገር ክትቅጽል እንድሕር ኮይና በቲ ሕጂ ዝነበረቶ ዕጽዋን ክባን ናይ ኢኮኖሚ ናይ ኣሜሪካ ዝኾነ ህዝቢ ክቕይሮ ዝኽእል ወይ ከዓ ንሕና ለሚንና ወይ ተዛሪብና ክንቅይሮ ንኽእል ኩነታት ኣይኮነን። ዲፕሎማሲያዊ ኩነታት እቲ መንግስቲ እንታይ መደብ ኣለዎ ዝፈልጦ የብለይን። ስለዚ እቲ እገዳ ኣብ ልዕሊ መንግስቲ ዘሎ ክእለ ድያ ይእለን ኣነ ክዛረበላ ኣይክእልን እየ። ብምንታይ ይእለ፣ ስለምንታይ ይእለ፣ መን ኣውሪድዎ ንፈልጥ ግን ብኸመይ ክእለ ይኽእል ግን it's beyond my capacity፣ ልዕሊ ዓቕመይ ክዛረብ ኣይክእልን እየ። እቲ ህዝቢ፣ ህዝቢ ኤርትራ እውን ኣብ ኩሉ ክመቓቒልካ ክትሪኦ ትኽእል ኢኻ። ሓደ ወገን ናይቲ ህዝቢ ክንመቓቕል ኣይደልን እየ፣ ግን ብቐጥታ ቃንዛ ናይ ህዝቢ ኤርትራ፣ ናይቲ መንግስቲ ኤርትራ ዝርድኦ ህዝቢ ኣሎ። እዚ ህዝቢ እዚ ብኸመይ ክሳተፍ ይኽእል? እንታይ ፕላን ኣለዎ እዞም ህዝቢ እዚኣቶም ኣብቲ ናይቲ ሃገር ንኽሳተፉሉ ዝኽእሉ? ብኸመይ መንገዲ ኸ ንሳቶም እውን ተሓጒሶም ክሳተፉሉ ዝኽእሉ? ከም ኣገልግሎት ጥራይ ዘይኮነሲ ከም ንሕና እውን ክንዕወተሉ ንኽእል ኢና ኢሎም ክሓስብሉ ዝኽእሉ መድረኽ እንታይ ዝተሓሰበሉ ኣሎ? ምናልባት ሎሚ እንተዘይኮነ ድሕሪ 5 ዓመት መደብ ክህሉ ይኽእል እዩ። ሰብ ግን እንታይ እቲ መደብ እንተነገርካዮ ምናልባት ተነጊርዎ እዩ፣ ይፍለጥ እዩ፣ ገለገለ ትብሉ ሰባት ኣለኹም። ስለምንታይ ብወግዒ ከምዚ ሕጂ መርገፂ ናይ መንግስቲ ኤርትራ እንታይ ከም ዝመስል ወይ እንታይ ዕላማ ከም ዘለዎ ዋላ እኳ ናይ ውልቀይ ርእይቶ እዩ እንተበለ ኣወል ግን ናይ ውልቂ ርእይቶ እውን ክኸውን ኣይክእልን። እቲ ዘለዎ ሓበሬታ፣ እቲ ዘለዎ ዘረባ ጥልቂ ናይቲ መንግስቲ ውሽጣዊ ጉዳያት እውን ከም ዝፈልጥ እየ ዝርድኣኒ ንዓይ። ካብ ዘረብኡ ተመርኲስና ውልቃዊ ርእይቶ ምዃኑ እዩ ነጊሩ ዘሎ። በቲ ኮይኑ በቲ ግን ብዛዕባ እዘን ነጥብታት እዚኣተን ንረብሓ ናይቲ ህዝቢ ስለ ንዛረብ ዘለና እንታይ ክግበር ይኽእል፣ ብኸመይ መንገዲ፣ እንታይ ፕላን ኣሎ፣ እንታይ መደባት ኣሎ? I hope ኣብቲ ካልእ ንስኻ ትገብሮ ቪድዮ ዋላ ንዑ ኢልካ ኣብ ዓቢ ኣጀንዳ እንተዘይገበርካ ብዛዕባ እዛ ኣርእስቲ ክፈልጥ ዝደሊ ብዙሕ ህዝቢ ኣብዚ ናተይ ቪድዮ ብዙሕ ኮሜንት ኣንቢበ ኣለኹ። ልክዕ ኣነ እውን ከም ሓደ ዜጋ ብተደጋጋሚ ዝሓቶ እዩ። ብኸመይ እቲ ህዝቢ ነታ ውሽጢ ዘሎ ህዝቢ ክረድኦ ይኽእል፣ ክሕግዞ ይኽእል? ካልኦት ጸዓዱ ቻይናውያን፣ ካልኦት ሕብረተሰብ መጺኦም ክሕግዙ ኣይክእሉን እዮም። ብርግጽ ህዝቢ ኤርትራ እዩ ንኤርትራ ክሕግዛ ዝኽእል፣ ቀዳማይ ክስለፈላ ዝኽእል። ስለዚ እንታይ ፕላን ኣሎ፣ እንታይ ይመስል እቲ መደብ? ነዚኣ ተገዲስካ፣ ሓቲትካ፣ ተወኪስካ፣ ንእሽተይ እውን ይኹን ኣብታ ቪድዮኻ ክትቅርበልና ብትሕትና ይሓትት ማለት እዩ። ብቐጥታ ካብ ውሽጢ ዓዲ ዝመጽእ ሓበሬታ ድማ እቲ ዝበለጸ ሓበሬታ ክኸውን ከም ዝኽእል እየ ዝኣምን። ናይ ሎሚ ኣርእስቲ ኣብዚ ክውድእ። ንኣወል ስዒድ ከተመስግንዎ እንተደሊኹም ቀጥታ ናብታ ቪድዮ ኬድኩም፣ ናብታ ቻነሉ ኬድኩም፣ ኣበይ ኣላ ጽንሑ፣ just one second፣ ከርእየኩም እየ። Again ከይትርስዕዋ፣ ኣብ ቀይሕ ባሕሪ ብኣወል ስዒድ ኢልኩም ክጽሕፉ ትኽእሉ። ኣብ ህድሞና ድማ ኣላትኩም፣ ኬድኩም ረኣይዋ። ብዘይ ቃል ዓለም እታ ዝበለጸ ሓበሬታ ብዛዕባ ዝህልው ኩነታት ክትበኩም ትኽእል እያ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ኣርእስቲ ክሳብ ንኣቱ፣ ኣብ ካልእ ኣርእስቲ ክሳብ ንራኸብ፣ ፕሊስ ላይክ ግበሩ ነዚ ቻነል፣ ነቲ ቻነል እውን ላይክ ግበሩ፣ ሰፖርት ግበሩ። ንስራሕ ናይ ሰባት ምሕጋዝ ድማ ላይክ ብምግባር፣ ሼር ብምግባር፣ ኮሜንት ብምግባር ኣዝዩ ኣገዳሲ ይኸውን እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ጽጽቡቑ እናተመነኹ ምዝያ ክገድፈኩም እየ። ኣብ ዘለኻ ሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ተሓሪ ካብ ሙሉእ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላዝቦ ጠሓሲ ሰልሚ ሎሚ ከም ትማሊ ኣሚነ ኣሚነ መሬቱ ንዓኻ ሒዘ ቀሲነ።